بسم آب وولد ومنفس قدوس أحد أملاك أمين زخبركم كريستيان بيتسب كم يصنيكم أمين أملاكنا እግዚአብሔር زخبرن ተመስገነን ይሁን ለምት ኩል ጊዜ ንገብሮ ውይይት ለማዓንቱን ሓደ መሰረታው ዝኾነ ነገር ክነልዕሊና ማለት ትዝልዓል ካብቲ ማሕበረሰብና ካብቲ ዘሎና ክርስቲያናው ህይወትና ነፃ ዝኾነ መንገዲ ብትዝርድኦ ንሱ ብትዘልዕሎ ሕቶታት ኢና ከምነልዕል ዘለና መሰረታዊ ዝኾነ ግንዛቤ ሒስኩም ካብዚ ድማ ለማዓንቲ ሓደ ዝልዓል ነገራት ኣሎ ንምንታይ ሰብ ኣብዛ ዓለም እዚ እናነበርና ቅድም ለምሳሌ ኣብ ቦታትና እንተሪኢና ኮይና ብ800 ቅርሺ ብዙሓት ቆልዑ በበረከት ከዕብዩ ንርኢ ምክንያቱ ብትሪኦ ህይወት ስለ ዝኾነ ማለት ብ800 ቅርሺ ክንብል ከለና ሓደ አገልጋሊ አቦ ኣብ ቤተ ክርስቲያን ዘገልግሉ ብቅሽና ብ800 ቅርሺ ክንዲ ዝቆልዑ ዕብየ ይኽሉ ሰሚዕና ኢና ማለት ያ ማለት ታዩ ወይ ኣብቲ ናይ ቅርሺ ድዩ መሰረታዊ ነገር ነው ብኹ ከዓ 200,000 300,000 ደሞዝ ተዋሂቦውን ተገንዘው ዘይኣኽሎ ከዓኒ ኣበይ ከም ዝጠፍኦ ዘይፈልጥ በሓደ ግዜ በቃ ኑሮውን ትናብራ በዓል ከቢድ ዝኾኖ ጊዜውን ርኢና ኣለና ማለት ካብቲ ዝገበርናዮ ትዕይንት ወይ ከዓብቲ መጽናዕቲ ኮሞ ዓይነታት እውን ስለዚ ምስቲ ናይ ቤተ ክርስቲያን ህይወት ምስቲ ናይ ኦርቶዶክሳዊ ህይወት ከም ተምሮ ከዓ ሓደ ንልዕሎ ነጥብ ክህሉ እዩ ማለት እሱ ታዩ ንምንታይ ሰብ ገንዘብ ይብርከተለይን ዝብል ወይ ንምንታይ ምትእኽኻል ኣዊኒ ትገንዘብ ናበይ ከም ዝጠፍእሲ ኣይፈልጦን መካ ደሞዘይ ተቀቢለ ናብ ምንታይ ከም ዝጠፈኒ ይፈልጥን ወይ ከዓ ይብተን ኣበይ ከም ዝብለው ዝኾነ ነገር የውፀን ተንገንዘብ ሓዝኣዊኒ ይብል ስለዚህ ብናይ ቤተ ክርስቲያን ዝተምሮ እንታይ እዩ ችግር መፍትሑ እንታይ ዝብል ኣውዚውን ይሽታይ እንትንገርና ክንወያይትና ማለት እሺ ኩርሃው ያው ህዝውን ያው ከም ትለለኻ ታዩ ዘምህር ዝግስጽ ዝመክር ንጥያቄ ሁሉ መልስ ዝብ እግዚአብሔር አምላክ እዩ ሰብ ዓቅሚ ይውልን እና ኣውዝ ከዓን ያው ንዝኾነ ሕቶ ክንምልሶ እንተለና ንትሰብ ያው ተወዚሑ ብዙሕ ሓጋላጽ ክግለጽ ይኽእል እንዲዩ ተወዚሕ ከይሳላቸና አላ ያው ሕጽር ምጥን ዝበለ ንሰብ ብዝርዶ ይጠቅም ብዝብልና ትዝወልካዮ ሕቶ ግን ያው ጽቡቅ እዩ ቀድም ኢሉ ዋላ ህዝ ዋላ ኣው ዝህሰም ዘመን ኮን ይኽእል ዋላ ቀድም ኢሉ ብዙሕ ሰብ ብዙሕ ገንዘብ እናረኸበ ናበይ ከም ዝኣተ ይፈልጥን ሓደ ከዓ ንእሽተይ ገንዘብ እናረኸበ ደሰኛ ኮይኑ ክነብር ትሪኦ በተለይ በበረከት ክነብር ተሎ ትሪእና ንምንታይ እዩ ብዙሕ ሰብ ጥያቄ ዝኣቶዚ ከመይለም እንዲያም ሓደ ታይ ኩሉ ተሓት ሰምዕ ከመይለም ይነብሩ ከመይለም ይኣኽሎም እዚኦም ዩቱብ ክሻዕ ትብል ማለት እዩ ከመይለም ታይኦም በሊዖም ዝነብሩ ብስሩ ታይ ኣኽሎም ክሻዕ ዝብል ዝገርሞ ሰብ ኣሎ ሓደ ሰብ ከዓን ብንእሽተይ ዝነብር ከዓን ኣበይ ዝውድኦ ኩሉ ገንዘብ ናበለ ከዓን እቲ ዘሎ ከዓን በቃ የብለኝ ዋላ ኢሉስ ዝኣምኖ ዘይብሉ ሰብ ኣሎ እና ንምንታይ ከም ዝኸውን እዩ ህዝቡን ያው ናይ ንኹሉ ጥያቄ መልስ ዝህብ እግዚአብሔር አምላክ እዩ ንኹሉ ናይ እግዚአብሔር ቃል እዩ ኣቦታትና ቅድም ኢሎም ህዝ ከም ታሽሙ ዝሰረፈ ነገር ዝቀረ ነገር ነው ከም በቃ ከም ድሕረት ተሓሳስባ ገይሩ ዘቕረስ ትውልድ ነው ዝትውልድ እዚ ናይ እግዚአብሔር ቃል ብዙሕ ዕውቀት ይውል ዋላ ተፈለጦ ብዙሓት ህዝ ዝናገሮ ቃል ንጥያቄ መልስ ነው ታዩ ዋላ መልስ ተዋሃው ንትሰብ ኣያኣምኑሉ كم فلتت كون فلطينا نتنفلطو አይነውረና ከዚ አቲ ቸጊርኒዮ ይንገርዩ ባንድም በሌላም እዚ ትምርት ዝሐድሽ ኮይነ ይኮነ ይንገር ኮይኑ ግን ነትንፈልጦ ይንእመንን ወይ ከዓ ነትንፈልጦ አይነውሮ አቦታትና ሓንቲ ነገር ተፈልጦ ማና እግዚአብሔር ቃል ተግባራይም ዝገርዋ በቃ በተግባራይም ዝነውርዋ ሓደ ከዓ ከም ፍልጠት ከም መረጃ ሒዞም አይገውሮ ተዘይገውሮ ከዓ ምን ውጤት ከም ጠይቅልና አቦታትና ቀድም ኢሉ ኣብዝ ነበረ ኣብ ቤተ ክርስቲያንውን ከም ዘህዚ ኣይትልምን ሃውን ይትብል ነራ ደቃ ንምንታይ ዝኽተልዎ ሕግ ነይሩ ናይ እግዚአብሔር ቃል ነይሩ እሱ ታዩ ኣስራት በኹራት ዝተባሃለሉ 10 ካብ 100 10 ካብ 10 ሓደ መሃ ማለት እዩ እዚ ኣስራት በኹራት ብዙሕ ሰብ ንእግዚአብሔር ገንዘብ ንባዕሎም እዮም ከዝገበሮ ዞም ካህናት እምበር እግዚአብሔር ታይስእኒ ይብል ሰብ ብዙሕ ፍልጠት የብሉ ናይ እግዚአብሔር ቃል ኩሉ ሻዕ በእምነት እዩ በእምነት ምርዳይ እግዚአብሔር አምላክ ጎረ ዘለካ ምግባር እዩ ዝትሰም ንቃሉ ዝተዓዘዙ ተባሪኾም ንቃሉ ዘይተዓዘዙ ከዓን ክባሩ ኸይራና ናይ እግዚአብሔር ቃል እሱ ቃለይ ብትሰምዑ ንቃለይ ትሰምዑ ተተዓዘዝኩምኒ ናይ ምድረ በረከት ሰልዒኹም
ቃለይ ሰምዕ ንዘይ እዘዝ ግነ ናይ ሰይፍ ይወልዑ ይተባሂል መከራ ይወልዑ ችግር ይወልዑ ይተባሂልና ሰይፍ ሳለ መከራ ስቃዩ ንምንታይ ኣብ ስቃይ ነዊሩ ንምንታይ በረከት ዘይብሉ ንምንታይ እናሰርሕ እናጎይ ውጤታማ ምዃን ኣብይዎ እዩ እዚ ይሰርሕ ግን ናበይ ከም ዝኣተ ይፈልጥን ይስውሶ ናበይ ከም ዝብተን ይፈልጥን ይዝብል ኣብ ትንቢተ ሄጌ ኣሎ እዚ ትንቢተ ሄጌ ምዕራፍ 3 ተሪእና ብዙሕ ትዘርኡ ኢሉ ብዙሕ ትዘርኡ ካብኡ ተዓጽድዎ ብዙሕ ዘሪእኹም ግን ንእሽተይኹም ተዓጽዱ ናብ ከረጢት ተእትይዎ ናብ ቀዳዳ ከረጢት ተእትይዎ ናብ ጅባኹም ተእትይዎ ናበይ ከም ዝኣተ ይፍለጥ ናብ ቀዳዳ ጅባ ተእትይዎ ይብል ብዙሕ ዘሪኡ 30 ኪሎ ዘሪኡ 10 ኪሎ ዘይስብስብ እዩ ንምንታይ እዩ ዝተይልኩም ኣብኡ ገንዘበይ ሰሪቅኩምኒ ይብል እግዚአብሔር ሰሪቅኩምኒ ታይ ሰሪቅናካ ኣስራት በኩራተይ ሰሪቅኩምኒ ይብል ኣስራት በኩራተይ ሰሪቅኩምኒ እዚ ኣብ እግዚአብሔር ቃል ዘሎ ትንቢተ ሄጌ ዘሎ ቃል እዩ ሰሪቅኩምኒ ኣስራት በኩራተይ ወሲድኩምዎ ይብል ኣስራት በኩራት ማለት ካብ 110 ብድኻምካ ለፊዕኻ ዘምጻኻዮ ሰሪቅካ ዘምጻኻዮ ይኮነን ሓሽኻ ጨሪርካ ዘምጻኻዮ ይኮነን ብድኻምካ ለፊዕኻ ዘምጻኻዮ ንእግዚአብሔር ካብ 110 መሃብ ማለት እዩ ንቤተ ክርስቲያን መሃብ ማለት እዩ ኣብኡ ኣገልገልቲ ኣለዉ እዞም ኣገልገልቲ ንምግቦም ድዩ ንሓደ ሓደ ንቤተ ክርስቲያን ኣገልግሎት ዝኸውን ማለት እዩ ኣብኡ የገልግልዋ መንግስቲ ሰራሕተኛ ብዘይ ደሞዝ ይገልግል ኣብ ቤተ ክርስቲያን ዘሎ ሰብ ከዓ ከማና ሰብ ስለ ዝኾነ ምግቢ ስለ ዘድልዮ ውላድ ስለ ዘለዎም ንኸምኡ ንቤተ ክርስቲያን ኣገልግሎት መፋጠን ተባሂሉ ኣስራት በኩራት ይወሃብ እዚ ቀደም ኣቦታት ብግርህናን ብቕንዕናን ይገብርዎ ነይሮም ሂወቶም ከዓ በረከት ሕሊፎምዎ ማለት እዩ ስለዚ ኣስራት በኩራት ካብ 110 ንእግዚአብሔር ማለት እዚ ማለት ብጣዕሚ ሓደ ሊቅ ዝተዛረቦ ቤተ ክርስቲያን ኣሎ ካብ 110 ንእግዚአብሔር ሂብካ ማለት ጎዲድኳ ከይመስለካ ካብ 110 ንእግዚአብሔር ሂብካ ኣለኻ ማለት ትዝተረፈ ምሳኻተይ ሰዓ ይባረኽ ማለት እዩ ትዝተረፈ 10 ካብ 100 ከተለኻ ተንሰረፋ በረከት ይነብራ ካብ 110 ኣይብን ዝበለ ሰብ ግን ካብ 110 ኣይብን ዝበለ ሰብ ግን ትሚት ቅርሽ ናትካ ይኮነለካ ኣበይ ከም ጠፍእ ትፈልጦ ዮሐንስ አፈወርቅ ንዙ ኢሉ ካብ 110 ንእግዚአብሔር ኣይብን ዝበለ ይብል እግዚአብሔር ኣምላኽ ተተይስዓ ወሲዩ ተዓሰርተ ነው ይብል ተተይስዓ ነው ዓሊ ወስዶ ሞ ተዓሰርተ ኣብ ጅቡእ ተርፍ ካብ 110 ኣይብን ዝበለ ማለት እዩ እንግዲህ ሕሰቦ ኣስራት በኩራት እግዚአብሔር መሃብ ማለት ዘለካ ኣብ ጅባኻ ዝተረፈ ኣብ ህይወትካ ዋላ ኣብ ንብረትካ ዋላ ኣብ ዝብላዕስተ ናብ ገዛኻ ዝኣተ ማንኛውም ነገር እግዚአብሔር ይሕልዎ ማለት እዩ በሓፂረ ባላ ንእግዚአብሔር ክትሆን ተለኻ ዝተረፈ ናይ እግዚአብሔር ገንዘብ ማንም ይነኾን ንእግዚአብሔር ኣይህብን ክትብሎ ተለኻ ግን ሰላም መጽ ይሰሎ ገንዘብካ ዲያብሎስ መጽ ይወስደ ገንዘብካ ማለት እዩ ማለት ሓላዊ ይውልን መንፈሳዊ ጸላእ ከም ዘለና መጽሐፍ ቅዱስ ይናገር እዩ ጸላእትኩም ወጎኹም ምስም ዘይርሩ ሳምናፍስ የሚ ዝብል ወጎኹም ምስኦም እዩ ስለዚ ስኻ በበረከት ክትነብር ስለ ዘይደሊ እግዚአብሔር ሰይጣን በበረከት بفقر نبر سلزيدلي صح عن إخبار قال دياولوس بنجراتنا لنا عنا أيوتنا زما ساقله زبالاشيو نا إخبار حق خنت حسلنا زي بنا إخبار حقنا خدنا بقالونا خدنا بفقرنا خدنا دياولوس العلا حيلي يقولون نا إخبار أملاك حقي نخنت حس مجمرة يقول كتنا ناتو قال سمعنا خنجور أنت لنا لك أنا آدم هوانن كجو مسجور وتقال تأزاز مستحاسوجن دياولوس العلا يسلطن أو جنزنا يسلطن أيوتنا يسلطن يوتنا مساقله مالتي قلت زخنا قال التعينا بخوم زعينت نجرنا خنردو أزلنا إخبار أملاك كل شعب إذا جبرك بلنا أنت لو نعانا تأم مخان مردائد لي ما نيجي إخبار نعانا جورو بوزي تمالا لسزلنا هيوتنا ببركة بفقر من ماريو إخبار أملاك نعانا نمتشنا قيلو زجورا نجر زحاتة نحطه إلا كلنا إخبار أملاك نعانا كم نجر نجيرنا إخبار قالنا تتأراترنا إخبار بعلنا تتأراترنا نايدي أولوس دمت نسمع أنت لنا جن عسرات بقرات إخبار سمينا مدس فترة نعانا فترة كل زكاء الأملاك كم يجرنا عنا هون لنا يفتننا كويس له فتنني كويس استفتني سرحي رأي كويس تمتهيج بدن بغيركم رأي وزي فتنني سي سرحي رأي هاو من ما بركة تقول لكم كترو كويس إننا عنا جن إخبار ما هاو كم عوي نجر مسؤولنا إخبار بعلنا عنا خفتر زي كورة سمعنا مدس فترة كوش دي شمعلت كوي عشان دي شمعلت زران زي ران فترة قويتا ناتنا هيوت مسرح كم يجرو خودي خل بحقه خنكت لذيك على ناي سلازي أسرات بخورات إخبار كنا متلنا جن تبسانا زقر جنزب ببركة استملئ خو بخالي بهالخ عن تعسرت إخبار نعمنا يوم إخبار زهونا يوم على تيو إخبار زهونا يوم كاف كميتي عسرته إخبار كنون تولنا مالتيو تعسرته بعلو سي بتعم يزقر تنعسرته كان إخبار دربناين
السن بعلن سفريني نانات مصا بزي حني نانات مصا تعاسرت ورسو እግዚአብሔር ወሲዱ ሱቅ ይብል ተናዓሰርት ሓደ ተይስ 50 ዝተርፍ ይዋርኾ ካልኣይ ከዓ ተናዓሰርት ባዕለን እግዚአብሔር ሂብና ወጽኢልና ክንከተልና ኣብ መንገድና ኣሽዒት መዓልቲ ይኹን ብኻሊ መዓልቲ በዝሒና ህይወትና ዝመጽ ንሰብ እንዳው ንሰቸገር እንዳው ሓደ ደስታት ረኹ ካልኣይ ከዓ ወዲያው ከዓ ኣፍሪዩ ብዙሕ መጽ ንርኢ ምድሪ እኳ ባዕላ ዛ ምድሪ እዚኣ እኳ ባዕላ ጨኪና ስርናይ ተዘሪእናላ እያ ሓንቲ ዘሪእናላ ሓንቲ ይኮነት ትመልሰልና ሓንቲ ዘሪእናላ ሓንቲ ይኮነት ትመልስ ኣብዚ ሓያት መልሶ ሓንቲ ዛብናያ 30 ኣፍሪያ ናባና ትምልሶ ሓንቲና እኮ ዘሪእና ጨክ ንኽንድርብዮ ግን ምጭካኔ የድሊ ማለት እዩ ንምንታይ ስስዓ ስለ ዝኾና እምበር ንእግዚአብሔር ሃውኑ ኢልና እኮ ያኔ ያህል ምጭካን እኮ ዘልዩ ይኮነ በቃ እግዚአብሔር ግበርዎ ኢልና ለምግባር እዩ ኣቦታት ቅልል ኢሎም ይገብርዎ እሺ ኢሎም ንቃሊ ይእዘዝዎ ብፍቅሪ ይእዘዝዎ ምክንያቱ እግዚአብሔር ይናገሮም እዩ እግዚአብሔር ኣምላኽስ ሰማይና ምድሪ ፈጠረ ንዓይ ፈጢሩስ ከም ተመይስ ንዓይ ሃበኒ ይብለኒ እዚ ህይወቱ ንዝሃበ ኣምላኽ ገንዘብና ማሃብ ብዙሕ ነገር ይኮነን ግን ኣና ብጣዕሚ መቸገር ትውልድ ስለ ዝኾንና ኩሉ ነገር በአይነ ቁራኛ ስለንሪኦ ግርህናና ይውህና ቅንዕና ካብ ውሽጥና ሰይጣን ስለ ዝሰርቆ ዲያብሎስ ክሰርቅ ሓር ከጥፊ ዝመጽእ ኣነ ግን ህይወት ክኾነልኩም ህይወት ክወዝሐልኩም የመጽእ ስለ ዝብልና ዲያብሎስ ውሽጥና ዘሎ ክሰርቅ ስለ ዝመጽእ ቅንዕናና ሰሪቕዎ እዩ በጎነትና ሰሪቕዎ እዩ ይውህናና ሰሪቕዎ እዩ ንሰብ ምሕዛና ሰሪቕዎ እዩ ህዝቡ እያንዳንዱ ነገር በአይነ ቁራኛ ኢና ንሪኦ እያንዳንዱ ነገር ንማራመር ኣብና እግዚአብሔር ቃል ምምርማር አይደል እግዚአብሔር ንዝኣዘዘካ ቃል ብግርህናን ብቅንዕናን ቢውህናን ተገይርካዮ ከም ሓረሳ ይዋህልን ኣሚን እኮ እዩ እኽሉ ኩንታል እኽሉ ምጽኡ ናብ መሬት ይዘርኦ ዝሓዞ ማይ የለን ዝሓዞ ምንም ነገር እኮ የለን ግን በእምነት ከሓረሳ ይማር ኣሚኑ ስለ ዝገብሮ ግን ጨኪኑ ስለ ዝገብሮ ግን ብዙሕ ምህርቱ እኽሉ የለ ሓሶር የለ ናይ ዓመት ቀለው ይሕዝ ማለት እዩ ስለዚ ኣስራት በኹራት ብኸምዚ በጎነት ክንርድኦ ኣለና እና ብዙ ነገር እዚ ከምዚ ተገይሩ ሓደ ሰብ ግን ብኣስራት በኹራት ናውፀ ካብ ዘለዎ ነገር እናካፈለ ንዝተቸገረ ሰብ ንዝሓዘነ ሰብ እናካፈለ እንትኸይዱ ብእውነት ህይወቱ ብበረከት ዝተመልአ እዩ ዝኸውን እዚ ምሙካር እዩ በቃ ሞኪርካ ምርኣይና ህይወትና ብበረከት ዝተመልአ እዩ ኣይ እዚ ነገር እዚ ኣነ ኣቅበለን ዝብል ሰብ ግን ይመጽእ ትገንዘብ ክመጽእ ይኽእል እዩ ተደርዲር ክመጽእ ይኽእል እዩ ምንም በረከት ዘይብሉና ተምናይ ቀመ ቦታት ብ800 ህይወቶም ለጥ ቢሎም ዝመሉ ነረ ተ800 እግዚአብሔር አበርኪቱ ዘይሓሰቦ ዓምቡቲ በረከት ናምፀ ብፍቅርን ብሰላምን ይወድዮም ሃው ዝህዝውን ብእምነት ብኸምኡ ዝኸደ ቦታት ብእውነት ሰብ ክናወፃ ይናወፁ ሰብ ክርበሽ ይርበሽና እዚ ወጣት እዚ ናይቶም ቁንዓት ቦታት ኣሰር ተኸትሉ ናይቶም ጠማማ ይኮን ናይቶም ቁንዓት ናይቶም ገርህታት ናይቶም ዋናኹም ሕሰው እዩ ቶም ዋና ዝኾነ ቦታትና ቅዱሳን ናቶም ናተኸተልና ከተልና ግን ህይወትና ዝተባረኸ ዝተቀደሰ እዩ ዝኾንና ንኸምዚ እዩ ሓው ብጣዕሚ ጽቡቕ እንደውም ሓደ ካብዚ ዓብይ ትምህርቲ እንወስደሉ ኩሉ ግዜ እውን ቤተክርስትያንና ዝለዓል ሓደ ቅዱስ ቃል ኣሎ ኣብቲ ካልኣይ ነገስትን ተመሳሳሊ ናይ ኤልያስን ኤልሳእን ታሪክ ኣሎ ኣብዚ ታመበለት ከይዶም ክምገቡ ተመሳሳሊ ተርኢና ኮይና ኤልያስ ታይኔኪ ልዋሲ ኣነስ ንእሽተይ ዘይትን ንእሽተይ ከዓ ሕሩጭን የኒዋኒ ኢላቶ ነይራ ምክንያቱ ታይለኪ ኢሉ ጠይቃ ንምንታይ እዩ ዝኾነ ነገር ክልየካ ኣሎ ሓደ ነገር ክውስኸልካ ተቆይኑ ንዝውስኸልካ ነገር ግዴታ ሒዝካ ክጸንሐለካ ማለት እዩ እግዚአብሔር ኣምላኽ ንእሽተይ ዘይትን ንእሽተይ ሕሩጭን ኢሉ በሊ ናብ ጋሎን ወይ ከዓ ናብ ዓብይ ጎማ ኣኻኽብ ክምልእየን ኢሉውን እተን ዘለዋ ሰና እንጠብጠብና በለ ሙሉእ መሊእላ ማለት እዩ ንባዕላ ተቐሊባት ሸጥኪ ወድኻ ዕብይ ዕዳ ክፈሊ ኢልዋ ማለት እዩ እዚ ዘርእየና ብቐሊል ንዝርድኦ ዓይነ ልቦኑ ምስ እግዚአብሔር ዝኾነ ሰብ ንዝርድኦ እግዚአብሔርን ዝኸፈተሉ ንዝርድኦ ንዝሪኦ ትኩር ኢሉ ንዝሪኦ እግዚአብሔር ናይ በረከት ኣምላኽ ምዃኑ እዩ ካብዚ ከምረና መጽሓፍ ቅዱስ ኩሉ ዝተጻሕፈ ቃል ትርጓሚኡ መጨረሻኡ ተፍጻሜቱ ንኹሉን ዝዓለም እዚ እዩ ማለት እዩ ስለዚ መብዛሕትኡ ግዜ ንዝንጓዓው ንሱ እዩ ማለት እዩ እንሕዞ ነገር ኢና ንርኢ እምበር ተዘይርአ ነገር በእምነት ከም ትዝበሉ ሓውና ኣብ ኩልና ዘሎ ጉለት ናይ እምነት ሕጽረት እዩ እምነት ኣሚንና ይነውሮን ንፈልጦ መብዛሕትእና ንሰምዖ ኢና እምበር ናይ እግዚአብሔር ስራሕ ግን ብጥልቀት ኣይንሪኦን ማለት ስለዚ ተኣስራት በኹራት ትብል ግን መሰረታዊ ነገር እያ 10,000 ደሞዝ ዝወስድ ተኮይኑ 1,000 ይሞክሮ እግዚአብሔር ሞክርኒ ኢሉ ኣሎ ኣብ ትንቢተ ሃጌ ከምቲ ምዕራፍ 3 ዝገለጾ
مكورن رأي نيل الله سلازي سكي كابشح 100 ميت خرسيان نهاب نميت خرسيان ولا نقل سبا يكون أو السرح እግዚአብሔር ከም ተዓንቶ ዝገለጾ ናይ ግለሰብ ይኮናን ተመልከቲ እግዚአብሔር ይበካል ለኹስ ኻራ አይኻልካ ሃቦ ካው እግዚአብሔር ግን ልብን ኮላሊትን ዝምርምር አምላኽ ስለዝኾነ ተአስራት በኹራት ናውጽና ትናይ በረከት ሓደ ጊዜ ከም ተዓንቶ ዝተገለጸ ፈቱንኒ ሻዕ ዝበለ እግዚአብሔር ፈቲንካ ምርአዩን ጽቡቕ እዩ ምስሳዕ ምስግብጋብ نتزحزناي ነገራት ዝብተነና ዘሎ በረከት ንስእኖል ዘለና ከም ትራ ዮሐንስ 13 ተገለጸ ትንፋሽ ዘሎ ካብ ዓለም እዚ ኩሉ ንዑ ተዋሂዎ እዩ ተባሂሉ ኣብዚ ምድር እዚ ዘሎ ብሙሉኡ ተፈጥሮ ዘሎ ይኹን ትገንዘብ ይኹን ትኽፋት ይኹን ኩሉን ናይ ዲያብሎስ እዩ ማለት ስለዚህ ዲያብሎስ ተተዋሂቡ ኮይኑ ንእግዚአብሔር ቀሪብና ንድሕር ባረኸልና ተዘይልና ይኸም ገይሩ ባረኸልና ይኽእል ዲያብሎስ ከዓ ኩሉ ግዜ ምብኻን እዩ ስራሕ كنباخنو كنحوزا يدلن ترجم كلينا يدلن قم نجر كنسرح يدلن أو هوتنا لو تغنى متصل زي يدلي كل جزء سلام الناس أنا بغفأت كن أسر له بتشايو أميد حزنا مالتينا زي عصرات بخرات زبل استل على حساون مسرتاوي معصونا زي زر ويكعنا يزنا برا ويتيو نزخل زمهرنا أملاخ قدوسان إغزابير سموز خبرن تمسكنن يكون وسبحات لإغزابير